ሰላም፣ ከመይ ትውዕሉ ክቡራት ሰማዕትና? ሓፀርቲ ዜናታት ከባቢናን ዓለምን ሒዝናልኩም ቀሪብና ኣለና። በርእስታቶም ክንጅምር። ሽወደን ንዩክሬን እትገብሮ ሓገዝ ከተደንፍዓ እያ። ንገበነኛታት ምስጓግ ዘኽእል እማመ ቀሪቡ። KLM ናይ ሆላንድ ናብ ዩክሬን ዝገብሮ በረራታት ደው ኣቢሉ። ከምኡውን ኣብ ኖርወይ መጠንቀቕታ ውርጪ ተመሓላሊፉን ካልኦትን ዜናታት ክህልውና እዮም። ሕጂ ናብ ዝርዝራቶም። ሰራዊት ሩስያ ናብ ዶብ ዩክሬን ብምጽግዑ ኣህጉራዊ ወጥሪ ተኸሲቱሉ ኣብ ዘለወሉ ኣብዚ ሕጂ እዋን ሚኒስተር ኣህጉራዊ ልምዓትን ምትሕብባርን ሽወደን ማቲልዳ ኣረንክራንስ ናብ ርእሰ ከተማ ዩክሬን ምብጻሕ ምፍጻማ ተገሊጹ። ንሳ ነቲ ኣብ ዩክሬን ብሽወደን ዝተገብረ ናይ 234 ሚልዮን ኮሮና ወፍሪ ማሕበራዊ ልምዓት ኣመልኪታ ንምዝርራብ እያ ናብ ኪየቭ ኣምሪሓ ተባሂሉ ኣሎ። ንሳ ኣብ ኪየቭ ምስ ምክትል ቀዳማይ ሚኒስተር ዩክሬን ኢሪና ቨረስቹክ፣ ቀይሕ መስቀልን ካልኦት ትካላትን ከም እተዘራረበት ዝገለጸት እታ ሚኒስተር፣ እዚ ፋይናንሳዊ ሓገዝ ንዩክሬን ኣብ ዝመጻ 7 ዓመታት ኣገዳሲ ምዃኑ ንሬድዮ ሽወደን ሓቢራ። ንዩክሬን እንህቦ ሓገዝ ከነደንፍዕ ኢና። እዚ ክንገብር ዝወሰንና ንዩክሬን ኣገዳሲ ስለ ዝኾነን ዩክሬናውያን ኣባና እምንቶ ከሕድሩ ከም ዝኽእሉ ብግብሪ ከነርኢ ስለ እንደልን ኢና ክትብል እታ ሚኒስተር ወሲኻ ገሊጻ ኣላ። ዜጋታት ሽወደን ዘይኮኑን ብገበኖም ዝተፈርዱን ሰባት ብቐሊሉ ንምስጓግ ዘኽእል እማመ ብመንግስቲ ቀሪቡ። ሚኒስተር ምውህሃድን ስደትን ኣንድረ ይገማን ዝሓለፈ ዓርቢ ኣብ ዝሃቦ መግለጺ፣ እዚ እማመ ኣብ ክንዲ በዚ ክሳብ ሕጂ ዘሎ ናይ 1 ዓመት ገበን ን6 ወርሒ እውን እተፈርዱ ዘይሽወደናውያን ገበነኛታት ካብቲ ሃገር ንኽስጎጉ ዓቕሚ ዝህብ ክኸውን እዩ። ብፍላይ ከም ኣብ ልዕሊ ቆልዑ ዝወርድ በደል ዝመሰሉ ገበናት ንምስጓግ እኹላት ምኽንያታት ክኾኑ እዮም ክብል ይገማን ወሲኹ ገሊጹ ኣሎ። መንገዲ ኣየር KLM ናብ ሃገረ ዩክሬን ዝገብሮ በረራታት ደው ከም ዘበለ ንመርበብ ሓበሬታ እቲ ትካል ብምጥቃስ NOS ዝተባህለ ማዕከን ዜና ኔዘርላንድስ ጸብጺቡ። ብመሰረት ማዕከን ዜና፣ እዚ ምቁራጽ በረራ ዝሓለፈ ቀዳም ዝነበረ ፕሮግራም ብምስራዝ እዩ ጀሚሩ። እቲ መንገዲ ኣየር ኣብ መዓልቲ ክልተ ሳዕ ናብ ዩክሬን በረራታት የእንግድ ምንባሩ ኖርዌይ ቱደይ ዝተባህለ ማዕከን ዜና ወሲኹ ገሊጹ። ብምኽንያት ኣብ ዩክሬን ተኸሲቱ ዘሎ ቅልውላው ኔዘርላንድስ ኩሎም ዜጋታታ ካብቲ ሃገር ክወጹ ዝሓለፈ ዓርቢ ጻውዒት ምግባራ ዝፍለጥ እዩ። ብዘይካዚ ሰብ መዚ ኔዘርላንድስ ኣብታ ኣብ ምዕራብ ዩክሬን ዶብ ፖላንድ ትርከብ ከተማ ዲየቭ ሓደ ናይ ቅልውላው ማእከል ብምዃም ዜጋታት ኔዘርላንድስ ዘድሊ ሓበሬታን ናይ ህጹጽ እዋን ፓስፖርትን ክረኽቡ ይገብሩ ምህላዎም እቲ ዜና ወሲኹ ገሊጹ። ኣብ ብስክሩድ፣ ኦስሎ፣ ኣኸርሹስ፣ ኣፕላንድ፣ ሄድማርክ ከምኡውን ገለ ክፋላት ቴሌማርክ ክሳብ 25 ሴንቲሜተር ዝኸውን ርጉዲ ዘለዎ ውርጪ ክኽሰት ከም ዝኽእል ማእከል ሜትሮሎጂ ኖርዌይ ኣጠንቂቑ። ሎሚ ሰኑይ እዚ ውርጪ ኣብ ልዕል ዝበሉ ከባቢታት ካብ 5 ክሳብ 25 ሴንቲሜተር ክረጉድ ከም ዝኽእል ዝሓበረ ኖርዌይ ቱደይ፣ ኣብ ካልእ ከባቢታት እቲ መጠን ርጉዲ ክዛይድ እዩ ክብል ወሲኹ ሓቢሩ ኣሎ። እዚ ውርጪ ሎሚ ሰኑይ ሰዓት 1 ጀሚሩ ድሕሪ 24 ሰዓታት ከቋርጽ እዩ ኢሉ ኣሎ እቲ ማእከል ሜትሮሎጂ። ቻንስለር ጀርመን ሾልዝ ንፑቲን ኣጠንቂቑ። ሩስያ ንመጠንቀቕታታት ዕሽሽ ኢላ ንዩክሬን እንድሕር ወሪራ ኣብ ልዕሊያ ህጹጽ እገዳታት ክወርድ ከም ዝኽእል ሾልዝ ኣጠንቂቑ። ወራር ሩስያ ኣብ ልዕሊ ዩክሬን ኣብ ዝኾነ እዋን ከጋጥም ከም ዝኽእል ኣሜሪካ ክተጠንቅቕ ምጽንሓ ዝፍለጥ እዩ። ሩስያ ኣብ ዶብ ዩክሬን ሰራዊታ ብምስፋር ፈጢራቶ ዘላ ጸጥታዊ ቅልውላው እንድሕሪ ደው ዘይተብሎ ኮይና ኣብ ልዕሊ ሞስኮ ህጹጽ እገዳታት ክወርድ እዩ ክብል ቻንስለር ጀርመን ኦላፍ ሾልዝ ትማሊ ሰንበት ኣብ ዘመሓላለፎ መጠንቀቕታ ኣተሓሳሲቡ ኣሎ። ሾልዝ ነዚ ዝበለ ነዚ ቅልውላው ኣመልኪቱ ንምዝርራብ ናብ ርእሰ ከተማታት ዩክሬንን ሩስያን ኣብ ዝገበሮ ምብጻሓት እዩ። ሩስያ ኣብ ዝመጽእ ረቡዕ ንዩክሬን ክትወራ ከም እትኽእል ደር ስፒገል ዝተባህለ ማዕከን ዜና ንስለያዊ ምንጭታት ብምጥቃስ ብዓርቢ ጸብጻብ ኣቕሪቡ ነይሩ እዩ። ሩስያ ኣብ ዶብ ዩክሬን 100,000 ዝግመት ሰራዊት ኣጸጊዓ እኳ እንተሃለወት ነታ ሃገር ናይ ምውራር ምንም ውጥን ከም ዘይብላ እያ ትገልጽ። ዩክሬን ምስ ሩስያ ክትራኸብ ጻውዒት ኣቕሪባ። ዩክሬን ኣብ ዶባ ተኸሲቱ ዘሎ ጸጥታዊ ቅልውላው ኣመልኪታ ምስ ሩስያን ካልኦት ወሰንቲ ኣባላት ጉጅለ ጸጥታ ኣውሮጳን ርክባት ክግበር ጸዊዓ ኣላ። ሩስያ ኣብ ዶባት ዩክሬን ገዚፍ ሰራዊት ዘጸጋዓትሉ ወግዓዊ ምኽንያት ምንጋር ምእባያ ሚኒስተር ጉዳያት ወጻኢ ዩክሬን ዲሜትሮ ኩሌባ ኣመልኪቱ። እዚ ኣብ ዝኾነሉ ኩነታት ዘሎ ብሕታዊ ኣማራጺ ኣብ ዝቕጽል 48 ሰዓታት ንተግባራት ሩስያ ብግልጽነት ዝተ ኣኼባ ምጽዋዕ ኢሉ ኣሎ። ሩስያ 100,000 ዝግመት ሰራዊት ናብ ዶብ ዩክሬን ኣጸጊዓ ዘላ ነቲ ሃገር ናይ ምውራር መደብ ስለ ዘለዋ ምዃኑ፣ እዚ ወራር ድማ ኣብ ዝኾነ እዋን ክኽሰት ከም ዝኽእል ብርክት ዝበላ ምዕራባውያን ሃገራት ክገልጻ ጸኒሐን ኣለዋ። እዚ ወራር ሩስያ ኣብ ዝኾነ እዋን ብደብዳብ ኣየር ክጅመር ከም ዝኽእል ድማ እየን ዝገልጻ። ዛጊት 12 ዝኾነ ሃገራት ኣባላት ኤምባሲኤን ካብ ዩክሬን ይስሕባሉ ኣብ ዘለዋሉ እዋን፣ ኣሜሪካ እውን ኣብ ዝቕጽላ 48 ሰዓታት ኣባላት ኤምባሲኣ ንምስሓብ ትዳሎ ምህላዋ ንሰለስተ ምንጭታት ብምጥቃስ ሲቢኤስ ዝተባህለ ማዕከን ዜና ሓቢሩ ኣሎ። ኣብ መወዳእታ፣ ሽወደን ዜጋታታ ካብ ዩክሬን ክወጹ ጸዊዓ። ሚኒስትሪ ጉዳያት ወጻኢ ሽወደን ዜጋታቱ ካብ ዩክሬን ክወጹ ጸዊዑ። ኤምባሲ ሽወደን ኣብ ኪየቭ፣ ሽወደናውያን ብህጹጽ ካብታ ሃገር ክወጹ ሓጺር መልእኽቲ ከመሓላልፍ ምዃኑ ኣፍሊጡ ኣሎ። ኣብ ዩክሬን ካብ 200 ክሳብ 300 ዝግመቱ ዜጋታት ሽወደን ክህልዉ ከም ዝኽእሉ ኤምባሲ ሽወደን ኣብ ኪየቭ ይሕብር። ኣብ ዩክሬን ብሰንኪ ተኸሲቱ ዘሎ ቅልውላው፣ ሚኒስትሪ ጉዳያት ወጻኢ ኖርዌይ እውን ዜጋታቱ ካብታ ሃገር ክወጹ ብሰንበት መጠንቀቕታ ምትሕልላፉ ኖርዌይ ቱደይ ጸብጺቡ ኣሎ። ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።